ازي تشغلاي هايزن كبرات فتوات تخطاتلت زيناتنا حديشت معبالتاتن وانا زيناتن قريبنا لكم لنا عبي وسنة جيزاوي من محدار تجراي تسمع لهم بجنرال تادس ورد زمرح جيزاوي من محدار تجراي تقادل تجراي مسرت غيرو عبي وسنة حليف لهم اتي وسنة تايو كنكافلوكم نام كاب السودان ون عقداسي سممعنة تسمع لهم أنصار حيلتات RSF زواج أزلو بجنرال عبد الفتاح البرهان زمرح منغستي بورت السودان لعلي حادنت ب5 بليون دولار زقمت سممعنة عدقيت نفرتو كم زكايده تسمع لهم حدا أفريقاوي بعال سلطان نبر أب أمريكا أب تحتك أيدات لهم بتنتان زحزنا يدما فولي حيلي أهادو دلتام أب كاراكاس زكايدو تخرت عالمنا السحابة وتهدراوي أوبريشن حزرما ناب زوبا مأخلاي مراق يقعزلو تبهيلهم عب زوبا مأخلاي مراق بكبيد هزباوي تقامو تناوز زلا رئيس كتما تهران حدوش وطري تبقي سلام بريزيدنت أمريكا دونالد ترامب مراحي إيران آيات الله علي خاماني مسرت بمقبار أزرارا بزخون حدوش ريد هيولهم نبر جزائي منغستي إيران أب أمريكا خوين دمام نبريزيدنت أمريكا حتو إذا أتاون تقريبولو بزعبا زيوم بزرزر كنقروك منام سبسكرايب لايك شير نداقبركم زيناتنا كسام موداتا تغطاتولو سناي مكتتال بجنرال تادس ورد زمرح جيزاوي من محدار تجراي عبيس تبهالو وسان حليفلهم بريزيدنت جنرال تادس ورد عب تقادل تجراي مسرت بمقبار فلي زبلو وسان حليفهم جيزاوي من محدار تجراي بناي وعلى بجت بالعلي حدا 220 مليون برب ملء وصاي بمشفان ناب وصا هاجر كيدم زحكم جاغان وقعت تقادلتيم سن سرعات مفناو اكايدلهم نتي مدرخ بمدرز خفته كوميشن حربنيا تجراي تقادلاي ناصر ممحور ناي زعلت قند علامه من حزب تجراي كبلم قدات زبصحم تقادلتي ناب حكمنا انسنيل يلوم اتم تقارلتي مستحكمو عب مقدال زنبرم جگنت نايب عالم بيت سبون مهيوت عب مغيار كنطفو تثبيتي جبر دمايلم رومي سن سرعات مفناو استسارت علم جگان وقعت 10 تقارلت انتخونم شدشت حاب حبتي 3 امرار حربنيات كوميشن كلته كلالي زلقسون برمر 31 توقعستي ابولو زبحال ابهن زركب هوسبيتال نكحكم يقعزم هلام دحر محبار اتم تحكمتي كاب حدا ورحي كساب 6 ورحم صانحيت كم زهلوم يتغليص زلام از حكمنا نمسلات ل 220 مليون بر وصايم بمقبار جيزاوي محدار تجراي مولو وصاي كم شفن دمام تغليصلم ابزوان 12 تحكمتي اب هندي حكمنهم يكاتللو زبلم كوميشنر ناصر ممحر كم تكالك ساب حزم لعل 8 تغادلتي احكمنا لنا يلوم اتم حز حكم زلو كاب عقمي نابولو هوسبيتال لعلي انت داو خوينو اب تهاجر اب زلو هوسبيتالات كحكمو كم زخل دمايو كوميشنر ناصر غليصم كوميشن حربنيا تجراي ناب هندن تايلاندن وجله مصراي بملأ داساس هوسبيتالات كم استغبره زغلصم ميديكال دايركتور هوسبيتال عواش دكتور هادر حيلو وقعت زحكملو هوسبيتال ممراص مممي رأو حيتات بموصام سفيح صناعات كمستقبر ايو غليص زلام جزيف استبعال سممعنة عدقيت نفرتي سودان تخيل لهم باكستان ناب سودان أزوارات جت نمغرب ناي حادنت ب5 بليون دولار سممعنة كم زغربت منجتات حبريتها غليصم باكستان سودان أزوارن جتاتن زحوسم ناي حادنت ب5 بليون دولار سممعنة نفزام اب ناي موداتا معرفات كم زلا حدا العلوي بعد سلطان حيل اير نبرن 3 منجتات حبريتان غليصم لهم نعستات 3 عمتات اب مقصال زركب زخفه كينات سودان كبيد سباو قللاو اب تهاجر اب غشي زركب أصفتات نايوز عرب حتات بمسحاب نتعباي أفرايت ورق زخون استراتيجيكاوي تهاجر كيح بحري سودان كتبتات اللمام كبيد سقاتيو أقاتي مازلوم أتي مس باكستان استقبر اسم معنات عسرتك قللتي مدقعات نفرتي كارا كارم شمنتم مدقعتي سكاوتن كاميكازن زوعلن لعلي كلتم يتسبع البن نفرتي كمون معبول سرعتات مكل خال عيرزة تقال مخانن كابتن بزعباز قداي عفلت زلوم سلسته منشتات قليس أملام استفزموا وعلي نيرو يبل أمير ماسود استبعاله طورتنيا باكستانوي مارشال عير بزعبا قداي حيل عير مبرهي كهبن كلام بزيك هاجت كارا كارام شمنتم سوبر مشاشاك نايل من بدنا فرتي زتقالو كينم نالبات قال زمنيا جي اف 10 شوعات زعينه النفرت وقم الشاينا بحبار زمعبلان اب باكستان زفريان كم زخنا بموساخ احازات وي مدب مبصح بزرزر ايغلصنيوم وتادراو حيل باكستان ميستر مكلخالن زغربلم حوتو دما رئيتو ايهابون يوم يبل صبصاب رويترز وهاب قال سراوي سودانون ابز غداي مسرت بمغبار رئيتو نكب حوتو قريبلو انتخونه غنا مبرهي كم زي حبيو تصبصاب املكيتو زلام
ሓደ በዓል ስልጣን ነበር ኣብ ትሕቲ ቀይዳ ኣትየሎም ኣብ ጋና ብብልሽውናን ቁጠባዊ ውድቀትን ተኸሲሱ ዝነበረ ሚኒስትር ፋይናንስ ጋና ነበር ኬኒ ኦፎሪ ኣታም ብኣኽበርቲ ኢሚግሬሽንን ጉምሩክን ኣሜሪካ ኣብ ትሕቲ ቀይዳ ኣትየሎም ኣብ ጋና ኣብ ግዜ ስልጣኑ እቲ ሃገር ከቢድ ሕፅረት ሸርፊ ወፃን ዋጋታት ንብረትን ኣጋጢሟ ከም ዝነበረን እዚ ድማ መንግስቲ ካብ ኣህጉራዊ ትካል ገንዘብ IMF ልቓሕ ንምርካብ ዝገብሮ ዘሎ ጻዕሪ እንቅፋት ኮይኑዎ ኣሎ ተባሂሎም እቲ ዝተጠርጠረ ሚኒስትር ኣብ ኣሜሪካ ብጥሕሰት ቪዛ ዲቱ ተሓይዙ ወይስ ብመንግስቲ ጋና ሕቶ ሕሊፍካ ምሃብ ንመንግስቲ ኣሜሪካ ቀሪቡ ንጽረ ይኮነን እዚ ስጉምቲ ኣብ ጋና ዓቢ ፖለቲካዊ ፍጻመ ክኸውን ድማ እዩ ተጽቢት ተገይሩ ዘሎ ብትንታነ ዝሓዝናዮ ርእሰ ጉዳይ ድማ ክቡራት ተኸታተልትና ካብ ካራካስ ናብ ቴሄራን ሓደገኛ ሓዱሽ ተልእኮ ፍሉይ ሓይሊ ደልታ ኣሜሪካ ኣብ ውድቕቲ ለይቲ ዝነግሳ ሚሳይላት ክወቕዕን ዘይኽእል ፍሉያት ሄሊኮፕተራት እቲ ፍሉይ ኮማንዶ ተላኢኸነሎም እቶም ኣብ ቬንዙዌላ ንኒኮላስ ማዱሮ ዝማርኹ ኮማንዶታት ፍሉይ ሓይሊ ኣሜሪካ ናይ ካራካስ ሓመድ ጫምኦም ከይነገፉ ናብ ካልእ ቅድሚ ግንባርዮም ተጠምዚዞም ዘለዉ ተባሂሉ ዘሎ ሕጂ ዘሎ ንፋስ ፔንታጎን ናብ ማእኸላይ ምብራቕ ይነፍሰሎም ብመሰረት ጸብጻባት እቲ ደልታ ፎርስ ዝበሃል ኤሊት ኣሜሪካዊ ወተሃደራዊ ኣሃዱም ብቁልጡፍ ናብ ካልእ ልኡኺ ተዋፊሩ ዘሎ ኣብ ዝቐረባ መዓልታት ዓበይቲ ስትራቴጂካውያን ናይ ጽዕነት ነፈርቲ ኣሜሪካ ንኣትላንቲክ ውቅያኖስ ኣቋሪፀን ብእንግሊዝ ኣቢለን ናብ ምብራቕ ክኸዳ ተራእየን ኣብ ከብደን ተራ ኣጽዋር ሒዘን ዘይኮና ሃደንቲ ለይቲ ተባሂለን ዝፍለጣ ዘመናውያን ሄሊኮፕተራት ሓቑፈን እዘን ሄሊኮፕተራት ኣብቲ ንማድሮ ንመሓዝ ዝተኻየደ ስርሒ ድማ ቁልፉ ተራ ተጻዊተን እየን እቲ ጉዳይ ዝያዳ ምስጢራዊ ዝገብሮን ፍሉይ ኣቓልቦ ዝተዋህቦን ድማ ኣብ ዝሓለፈ ሶኒ ዘጋጠመ ፍጻመ እዩ ኣብ ልዕሊ ግሪክን ቆጵሮስን ኣብ ልዕሊ ክልል ኣየር ሃንደበታውን መግለፂ ዘይብሉን ሙሉእ ዕፅዋን ምቁራጽ መራኸቢታት ሳይበርን ኣጋጢሙ ምንባር እዮም እዚ ናይ ኣጋጣምን ከይኮነ ኣሜሪካ ነዞም ቀተልቲ ሓይልታትን ኣጽዋርን ካብ ዓይኒ ዓለምን ራዳርን ኣርሒቓም ናብቲ ዞባ ምጋዓዝ ንምኽዋል እትጥቀመሉም ሜላ እዩ ተባሂሎም ኣባላት ደልታ ፎርስ ምስ ሬንጀርስ ሰራዊት ኣሜሪካን ካብ ኣውሮፓ ዝመፁ ኣየር ሓይልታትን ኮይኖም ሕጂ ኣብ ዶባት ኢራቅ ሶርያን ዮርዳኖስን ሓደሽቲ መንገድታት ድፋዕ ይሕዘሎም ቀንዲ ዕላምኦም እቶም ብኢራን ዝድገፉ ምልሻታት ኢድና ንኣሜሪካ ኣይንህብን ዝብሉም ንምቁራጽን ንኢስላማዊት ስርዓት ኣያቶላ ዓሊ ኸማኒ ቴህራን ካብ ስሩ ንምምሓው ዝዓለመ ክኸውን ከም ዝኽእል ተጠርጢሮሎም እቲ ኩነታት ምልክት ከቢድ ኩናት እዮም ነዳዲ ታንከራት ኣሜሪካ ኣብቲ ዞባም ከለላ ክገብራ እንከሎም ናይ ምክትታል ነፈርቲ ድማ ኣብ ዶባት ኢራን ክዛወራ ይረኣያሎም ስለያዊ ሓበሬታ ይእክብ ኣለዋ ሓላፊ ማእኸላይ እዚ ኣሜሪካ ሴንትኮም ድማ ናብ ባህሬን ተጓዒዘሎም እዚ ወጥሪ ዝያዳ ናብ ዝጭበጥን ዝድህሰስን ብርኪም ተሰጋጊሩ ይርከብ ይብሉ ተዓዘብቲ ፕሬዚደንት ትራምፕ ዝሓለፈ ሰሙን ኢራን ሰላማውያን ሰልፈኛታት እንተቀቲላም ኣሜሪካ ኩሉ ነገር ዓጽያን ጽዒናንያ ክብል ኣፈራሪሕ ነይሮም ሽዑ ቁጽሪ ዝሞት ሰባት ውሕዳት ዝነበሩ ኮይኖም ሕጂ ግን ናብ ልዕሊ 35 ደይበሎም ቁጥዕ ኢራናውያን ሰልፈኛት አንጻር ስርዓት ኸማኒ ተባሪዑ ዝቕጽል ዘሎ ኮይኖም ንኢስላማዊት ሪፐብሊክ ዝውክል ባንዴራ ኢራን ምቅጻል እውን ጀሚሮም እቲ ጉዳይ ካብ ሰበስልጣናት ቴህራን ቁጽር ወጻይ ናይ ምኻዱ ጉዳይ ተንተንቲም ብትብዓት ክዛረቡ ጀሚሮም ሕዚ የዒንቲ ፕሬዚደንት ኣሜሪካ ቴህራን ከም ዘንጸላልዋ ዝግለጽ ዘሎ ኮይኖም ከምቲ ኣብ ሓዱሽ ዓመት ካራካስ ኣብ ውድቕቲ ለይቲ በርቃዊ መጥቃዕት ነፈርቲ ሚሳይላትን ሰራዊት ኣሜሪካ ኣኽናፍ ኣሃዱ ፍሉይ ሓይሊ ደልታ ንፕሬዚደንት ማዱሮ ምስ በዓልቲ በይቶም ካብ ዓራቱ ፈንጢሩ ዘውፅእ ስርሒት ኣብ ርእሰ ከተማ ቴህራን እውን ከይሓሰብናይን ከይገመትናይን ክድገም ከም ዝኽእል ተኽእሎታት እናዓበዩ ይመጽሎም መሓዛ ትራምፕ ቀዳማይ ሚኒስትር እስራኤል ቤንጃሚን ኔታንያሁ እቲ ኣብ ቬንዙዌላ ዝተኻየደ ስርሒት ኣሜሪካ ሰበስልጣናት ኢራን ተኸታተልዎም ዓብዪ መልእኽቲ ብምባል ተሓኒሎም ንሰልፈኛት ኢራን ኣብ ዝሓለፈ መልእኽቲ ድማ ንስኹም ብምኽባር መነባብሮን ከቢድ ቁጠባዊ ቅልውላውን እንትሳቀዩ ስርዓት ኸማኒ ግን ኣብ ልዕሊ ክዕወተሉ ዘይኽእል ኩናት ኣብ ልዕሊ እስራኤል ልዕሊ 2.35 ቢልዮን ዶላር ቁጠባ ዝበልዐ ምትኳስ ሚሳይላት እዩ ኣካይዱ ብምባል ገሊጾም ሕሰብዎም እዚ ቢልዮናት ዶላር ንሚሳይላት ንምትኳስ ካብ ምፍሳስ ንዓኹም ንደቅኹምን ንትምህርቲ ወይ መጓዓዝያ እንተዝወጽእ ነይሩም ክንደይ ናይ ምጠቐመኩም ነይሩ ብምባል እቲ ስርዓት ክውገድ ከም ዘሎም ንኢራናውያን ሰልፈኛታት ጻውዒት ተቕሪብሎም እዮም ሰበስልጣን ቴህራን እቲ ኣብ ቀንዲ ከተማታት እታ ከተማን ካልኦት 15 ከተማታትን ዝካየድ ዘሎ ህዝባዊ ዓመጻት ምትእታዊ ሓይልታት ወጻኢ ከም ዘሎ ብምግላጽ ኣሜሪካ እትገብሮ ነገር ኣይዕወተላን እዩ ክብል እዩ ላዕለዋይ መራሒ ኢራን ኣያቶላ ዓሊ ኸማኒ ገሊጾም ፕሬዚደንት ኣሜሪካ ድሒሩ ኣብ ዝሃቦ ርእይቶም መራሒ ኢራን ኣያቶላ ዓሊ ኸማኒ መህደሚ ይእልሽ ዘሎ ክብል ተወንኪዎሎም እዚ ድማ ብርግጽ እውን
ዓቢ ምልክት እዩ እዚ ከምዚሉን ከሎ ድማ ወዲ ሻህ ኢራን ነበርን ኣብ ስደት ኣብ ኣሜሪካ ዝነበርን ራዛ ፓህላቪን ንፕሬዚደንት ኣሜሪካ ዶናልድ ትራምፕ ንህዝቢ ኢራን ንምሕጋዝ ኢድኩም ንምእታው ድልዋት ኩኑ ክብል ብርቱዕ ጻውዒት ኣቕሪቡሎም ራዛ ፓህላቪ ኣብ ኤክስ ገጹ ኣብ ዝለጠፎ መልእኽቲ ኣዝዩ ህጹጽ ክብል እዩ ገሊጹዎም ክቡር ጻውዒት እዚ ኣቓልብኹምን ደገፍኩምን ስጉምትኹምን ዝሓትት ህጹጽ ጻውዒት እዩ ህዝቢ ኢራን ድሕሪ ሓደ ሰዓት ዳግማይ ናብ ጎደናታት ክወጽኦም ክትሕግዙና እልምነኩም ኢልዎም ኣብ ከባቢ ዋሽንግተን ዲሲ ዝቕመጥ ራዛ ፓህላቪ ኢራናውያን ንሓይልታት ጸጥታ ጥሒሶም ናብ ጎደናታት ወጽኦም ንናጻነቶም ክቃለሱ ጸዊዖም ኣብቲ ኣብ ኢራን ዝካየድ ዘሎ ተቃውሞ ፓህላቫ ናብቲ ሃገር ክምለስ ዝጠልብ ጭርሖታት ኣብ ሰልፈኛታት ብሰፊሑ ተሰሚዖም ኣብ መንጎ ህዝቢ ኢራን ንዕኡ ዘለዎ ደረጃ ደገፍ ብትኽክል ንምምዛን ኣጸጋም እኳ እንትኾነም ኣብ ሰልፍታት ግን ስሙ ብግልጺ እናተሰምዑ እዚ ከምዚሉን ከሎ ድማ ፕሬዚደንት ኣሜሪካ ዶናልድ ትራምፕ ድማ መንግስቲ ኢራን ኣብ ልዕሊ ሰልፈኛት ጭፍጨፋን ተፈጺሞም ኣሜሪካ ንኢራን ኣበርቲዓ ክትወቕዓ ከም እትኽእል ብትሪ ኣጠንቂቑ ዘሎ እቲ ናይ ኢራን ተቃውሞ ኣብ መላእቲ ሃገር ናብ 16 ከተማታት ተዘርጊሑ ዘሎ መበል 12 መዓልቱ ዝሓዘ ሰልፊ ጸረ መንግስቲ ኣብ ርእሰ ከተማ ቴህራንን ካልኦት ከተማታት ኢራን ብሓያል ናህርኡ ዝቕጽል ዘሎ ኣብቲ ናዕቢ ብውሕዱ 35 ሰልፈኛታት 4 ኣባላት ጸጥታን ክሞቱ እንከሎም 2200 ሰልፈኛ ድማ ኣብ ቀይዲ ከም ዝኣተው ኣብ ኣሜሪካ ዝመደብሩ ማዕከን ዜና ተጠባቂ ሰብኣዊ መስላት ሓቢሮሎም ኣብ ስደት ዝነብር ወዲ ሻህ ኢራን ራዛ ፓህላቪ ዓርቢ ምሸት ብኣቋጽራት ሃገር ሰዓት 20 እቲ ተቃውሞ ብናህሪ ክቕጽል ጻውዒት ተቕሪቡ ኣብ ኤክስ ሎም ምሸት ብሚልዮናት ዝቑጸሩ ኢራናውያን ነጻነቶም ሓቲቶም ክብል ጽሒፉ ኣብቲ ሃገር ብደረጃ ሃገር ኢንተርኔት ተዓጽዩ ከም ዘሎም ጸብጻባት ተመልኪቶም ኣሎም ፕሬዚደንት ኣሜሪካ ዶናልድ ትራምፕ ሓይልታት መንግስቲ ነቶም ብስንኪ ቁጠባዊ ቅልላዊት ሃገር ሰልፊ ዘካየድ ዘለው ሰልፈኛትን ተቐቲሎም ንኢራን ኣበርቲዕና ክንውቕዓይና ዝብል ምፍራሕዩ ደጊሙ ኣጠንቂቑ ዘሎ እዚ ድማ ቀጻሊ ልኡኽ ፍሉይ ሓይሊ ደልታ ኣሜሪካ ኣብ ርእሰ ከተማ ኢራን ቴህራን ክኸውን ከም ዝኽእል ተኽእሎታቱ ዝያዳ እናወስኸ ዝኸይድ ዘሎ መዓዝን ብኸመይን እንታይ ዓይነት ስጉምትን ድማ ብቐጻሊ ዝረኣይ ክኸውን ዝኸበርኩም ተኸታተልቲ ዜናታት ትግራይ ሆራይዘን ይስዓዝ ዝበልናይ ማሕደሽቲ ምዕባለታትን እዋናዊ ዜናታትን ኣብዛዚምና ኣለና ንምክትታልኹም ነመስግን ሰላም